سلام كبرات خطاتلتي يوتيوب شانل Cinemasemere لومون كم وترو زتفرالي سبورت وحبرتات فيزنا لكم قريبنا لنا بمكتالكم بخبر نقدم كوب تتصاوتاي باير مونيخ هولنداوي ارين روبن كاب تصوتا كعصو غري تروتا كم زوت سغليصوم مس هاغرايت غانتا هولندن ماليا كلبات PSV ايندهوفن تشيلسي ريال مدريدن باير مونيخن زوده ود 35 عمت روبن 698 تصوتاتاتن 246 شوطاتاتن بمزغابيو تفاني زولم برشلونه نوعل انطوان غريزمان اورح مغابيت فصيماتو انتدا خوينام كبيل سعبين كم تصالا مخانو بريزيدنت اتلتيكو مدريد غليصوم سيريزو جواو فيليكس نماليا زا فرنساويت اتقعي تخدينو بوقعي ابزتلاليلو نزي تزاريبو زلوم تاريخاوي قديم حالا ولدات جوفنتوس جان لويجي بوفون نابزاغانتا ناني حد عمت وعل تمليسوم اقدمو مس جوبي نعسرت حشوعات عمتات تتصوت بوفون مس PSG كتصاوت دحر مصنحيو ناب جوبي كملس مريتوم PSG نسبانياوي اندري هيريرا كساب 2024 زصنحو ناي نصا مسرح مسغار وعل افريماتوم هيريرا اب اولترافورد نحموش عمتات يتصاويتم እጫ ጾታታት ግጥማት ላሊጋ 2019-2020 ከም ሰፈልጠ ተገሊጾም አፍቀርት ስፖርት ብሃንቀውታ ዝጽበይዎ ዘለው ኤል ክላሲኮ 27 ጥቅምቲ 2019 ኣብ ሜዳ ካምፕ ኑ ክካየድዮም بعلت بيت نايتي مسمر مكلخال زتصاوت حدش أبال كلب دورتموند ماتا ملس زخونت كيتي هملس نايزي تمقبتلو بيت بالعواقا كتكفل بزي مخالا داق ماي كسي كمسرة اللامخانو بمسرة زسان زغربو تصحفي قلت علوم زاقوال 31 عامت ويزرو بأتونونو كرت صبنتن زلوها ملكعن وها زبلت كوانت خونت يخون مبر ناي عسر تغلت أوارح زبت صح عدا عبر إصاب مهلاو كاب قزي ناب قزي بسبات زنبرات فتاونت إن أنقل قول إيمت مهلاو يحبر زسان وسيخ اب صحفك تردن كلا كيتي هاملس اب زحلف ورح لكاتيتون ناي ادفرتايزين حقي بمتحسم بزفصمو توغيغاون نابيت فرت ملالس منبارا ابري حلم كيتي يوغا عينت سبورت كم تزوترن امغاغب اون مس احملتي كم زتححزن انيغرلم زحلف ورحي كاب كلب باير مونيخ نابتا زعبي لا كلب دورتموند تسغاغير زولو ود 30 عمت مات هاملس مس زاب كلنتنا مارغيت زخونت غالن سيتي كاب غزين اسنتو ماتحيزوم يفالطو منبارم يحبر دحرناي نوح واناي عرك نزور دما اب 2015 قال كيدان اسيروم كمسرت ناي زدما لودين زبال صان فريميوم يكون منبر ورح طري ناي 2015 كيتي اب بيت محبوس منبرا نغلتيوم تጻمتي زي قدوت ورح نبرت اتمغنيات كيتي عمتا بعل ناب ميسر هاوشن زبهال اب دورتموند زركب ريستوران بمتاو لعلي 883 شح باوند زبصح متنه ገንዘብ زي مخفالام ناب بيت مأسرتي امري حنيرام نزي عملكيتو وانا ريستوران ገንዘብنا كي كفلتنا بمخدا نحنا دما كم تحبس غيرنا كبليو اب غزيو غليصوم بعلت بيت هاملس كيتي بوغنا انا بتر ገንዘብ هبيم بمباليا اب مغابايا بيت فري تموغيتا منبارا صبصبات يردوم يخون منبر ገንዘብ كفيلاتو نيرا انت تخون رسيت مالت ناي زخفلتو واغام زحبر ورقه متوهبا بزبل وساني كن كابزات وتو عزقتي بقليل كتناقف اي كالتنيام ابزحج واندوا فصيماتو بتبال متففا تخصيصا داغماينا مغابايا تقرب كم تخلي زحبرلم يغون بركيتي بانصر صروت نجرمناويت غازيتا بيلد انا نفسي ككلاخللايم از مال دما ابر يبلين بزي غبركو سلمتاي يناشوني انا كل غزي مسكفلكي مبال بانصر صروت مليسالم نكلب تشيلسي كسلطن صاوعيت كركب كم زخل كنغرلو زغني ناي قدم اكفافاليا زنبر ودربعان حدن عمت فرانك لامبارد 5.5 مليون باوند بتصح متنا ገንዘብ እናትخفله نسلت عمت اب ستانفورد بريدج دصنحوعل لوم نغو ختيملوم عرموش شاويت افال بريمير ليج انجليز زخونت تشيلسي نزي اب سراح مسلطان تصميد زلو ناي قدم ابالان مقصر ولا كو قدمي كرامات متاو كتتنبه انت تصنحت بسنكي حد زي مرردات مس اكايتي غانتو دربي كاونتي
ግዜ ምምጣጡ ተሓቢሮም ከምዚ ዝከር ላምፓርድ ኣብ ግዜኡ ዝበለጸ ኣመዝጋቢ ሾቶ ምንባሩ ዘይካሓድ ሓቂ እዩ ድሕርቲ ዕውት ምንባሩ ዝግለጽ ናይ ምስግጋር መስርሕ ድማ ጆዲ ሞሪስ ክሪስ ጆንስ ከም ተሓጋገዝቲ ኮይኖም ክሰርሑ ምስኡ ተማሊእዎ ምህላው ይንገር ከምዚ ኣብ ስእሊ ትዕዘቦ ዘለኹም ድማ ትማሊ ረቡዕ ኣብ ቀጽሪ ሜዳ ስታንፎርድ ብሪጅ ምዃን ተፈራሪሙ ዋና እንግሊዛዊት ክለብ ቸልሲ ሮማን አብራሞቪች ምስቲ ኣብ ግዜኡ ዝበለጸ ኣብ መስመር ምክፍፋል ዘድምዕ ዝነበረ ኣብዚ እዋን እዚ ኣብ ምእላይ ጋንታታት ተጻወቲ ዝርከብ ላምፓርድ ኣቐዲሙ ኣብ ጎራናታት ትሮፔዝ ተራኺቡ ብዛዕባ እዚ ጉዳይ ተዘራሪቡ ምንባሩ ይውረዩ ነዚ ኣመልኪቱ ላምፓርድ ኣብ ዝገብሮ ጋዜጣዊ መግለጺ ድማ ከም ኣሰልጣኒ ኮይነ ናብታ ናይ ቅድም ጋንታይ ብምምላሰይ ዝስማዓኒ ሓጎስ ሓበንን መወዳድርቲ የብሉም ኩሉ ደጋፊ ምስ ዛጋንታ ዘለኒ ፍቕሪ ይፈልጦ እዩ ምክንያቱ ዝበዝሐ ዓወታት ናይ ዛጋንታ ብሓደ ኮይና ዘምፃናዮ ብምዃኑ ከምዚ መቐፀልታ ናይዚ ድማ ነዛጋንታ ናብ ዝለዓለ ደረጃ ከብፅሐም ካባይ ዘድሊ ከማል ድልዋ ኣለኹ ክብል ተሰሚዑ እዩ ላምፓርድ እንግሊዛዊ ቸልሲ 3 ሰዓት ንጽዋ ፕሪሚየር ሊግ እንግሊዝ ብዘይካዚ እውን ኣብ 2013 ንዋንጫ ሻምፒዮንስ ሊግ ክትዓትራ ዕዙዝ ተራ ተጻዊቱ እዩ ብሓፈሻ ክርአ እንከሎ 11 ግዜ ምስ ቸልሲ ብምዃን ዋንጫታት ኣልዒሎም ብዘይካዚ ኣብ 2005 እውን ዝበለጸ ተጻዋታይ ተባሂሉ ተሰይሙ እዩ ላምፓርድ ንክለብ ቸልሲ ወኪሉ 648 ፀወታታት ብምስልሳል ድማ ኣብ መዝገብ ናይታ ጋንታ ብኣበርክቱን ግድምኑን ራብዓይ ዘይርሳዕ ተጻዋታይ ብምዃኑ ሰፊሩ ይርከብ መቸም ኣብ ዓውዲ ስፖርት ኩዕሶ እግሪ ዝነጥፍ ደላዕሊ ምስ ብዙሓት ደቂ ኣንስትዮ ክርአ ልሙድ እዩ እዚ ኣባል ክለብ እንግሊዛዊት ክለብ ቶተንሃም ዝኾነ ተጻዋታይ ኣብዚ እዋን እዚ ግን ነቲ ቀምሪሩን ሓሪሩን ዝጸንሐ ፍቕሩ ኣብ ምምላስ ይርከብ ኣሎ ንሱ ምሳናይ ቅድም ኣፍቃሪቱ ነበር ሩቢ መይ ብምዃኑ ጥዑም ፍቕራዊ ህይወት ኣብዚ ክራማት ኣብ ማይኮኖስ ኮይኑ እናሕለፈ ንማዕከና ዜና ስፖርት መሲጡ ዝርከብ ደላዕሊ ነቲ ተበቲኹ ዝነበረ ርክቡ ምስ ሞዴሊስ ሩቢ መይ ድማ ዝሓለፈ ሰሙን ኣብ ስድራ ቤታዊ መርዓ ድሕሪ ምርኻቦም ከም ብሓድሽ ንፍቕሮም ህይወት ክዘርኡሉ ክኢሎም ዘለዉ እዞም ዳግማይ ናብ ተዘክሮታት ናይ ቅድም ዕርክነት ተመሊሶም ዘለዉ ፍቕራት ኢድኒ ተተሓሒዞም ኣብ ከባቢ ፕሪንሲፔቴ ፓኖርሞስ ፀሓዮም እናሰማቐሩ ወጃዕ እናበልዮም ተራዮም ድሕሪ ኣላኽ ዝነበረ ወቕትታት ድማ ወዲ 23 ዓመት ደላዕሊ ምስ ታጓል 23 ዓመት ሞዴሊስ ዓርኩ ወኸዓካዕ ዝበዝሖ ምቁር ክራማት ኣብ መሕላፍዮም ዝርከቡ ከም ዝግለጽ ዘሎ ደላዕሊ ንሩቢ መይ ቃል ኪዳን ክኣስረላ ይቀራርብ ምህላዊ ዝንገረሉ ብዘይካ ኣብ ሩስያ ዝተኣንገደ ዋንጫ ዓለም 2018 እንተዘይኮይኑ ኣብ ዝበዝሐ ፀወታታቱ ደገፋ ዝመጠወትሉ ሩቢ መይ ኣብ ጥርዚ ናይ ፋሽን ዲዛይን ዝርከባ ንከም በዓል ሃይድን ፋሽን ቻኔል ኮቱሬ ክለብ ዶልቼ ኤን ጋቫና ሬኖ ሎንደን ዝኣመሰላ ትካላት ወኪላ ናብ ናይ ወዘራዝር ስራሓታ እተቕርብ ሊዮነል ሜሲን ኔይማር ጁኒየርን ብራዚል ንኣርጀንቲና ክልተ ባዶ ረቲዓም ናብ ፍጻሜ ድሕሪ ዝሓለፈትሉ ፀወታ ከም ዝተረኸቡ ተገሊጾም እዞም ክልተ ከዋኽብቲ ተጻወቲ ኣብ መንጎኦም ጥቡቕ ዕርክነት ከም ዘለዎም ዝግለጽ ኮይኑ ድሕሪ ፀወታ ክራኸቡ ምዃኖም ጋዜጣታት ኣቐዲመን ክገልጻ ጸኒሐን እየን እዚ ድማ ኔይማር ናብ ባርሴሎና ዝምለሰሉ እዋን ርሑቕ ከም ዘይኮነ ዝእንፍት ምዃኑ ዝግለጽ ሃገራዊት ጋንታ ፔሩ ካብ ትጽቢት ብዙሓት ወጻኢ ንቺለ 3 ባዶ ብምርታዕ ንዋንጫ ሓሊፋ ንሳልሳይ ተኸታታሊ እዋን ብምዕዋት ታሪክ ክትሰርሕ ዝሓለነት ቺለ ድማ ሕልማ ከብቅዕ ተገዲዳላ ቅድሚ ፀወታ ሓንቲ ተወላዲት ፔሩ ዝኾነት ሞዴል ኣብ ትዊተር ንቺለ ንምስዓር ሾቶ ዘመዝገበ ተጻዋታይ ሃገራ ፍቓደኛ እንተኮይኑ ክትስዕሞ ቅርብቲ ኣለኹ ክትብል ተመባፂዓ ነይራ ኤዲሶን ፍሎረስ ያሺማሪዩቱንን ተጻዋታይ ባየር ሙኒክ ዝነበረ ጉሬሮን ድማ ንሰለስተ ሾቶታት ሃገሮም ብምዝጋቦም ቺለ ድሕሪ መንብርካኹም ብዙሓት እዛ ስቴፋኒ ብዝብል ስም ተፈሊጣ ዘላ መልክዐኛ ጎርዞም እንታይ ክትገብር እያ ኣብ ምጽባይ ይርከቡም
ኣጥቃይ እንግሊዛዊት ክለብ ኒውካስል ዩናይትድ ኣዮዘ ዴረዝ ድሕሪ ብዙሕ ናይ ላዕልን ታሕትን ምስ መቀናቕንቲ ጋንቱ ሌስተር ሲቲ ከም ዝፈረመ ይግለጽ ኣሎ። እዚ ብ30 ሚልዮን ፓውንድ ናብ ሌስተር ሲቲ ዝተሰጋገረ ተጻዋታይ ን4 ዓመታት ምስ ዝሓዳስ ጋንቱ ዘጽንሖ ክታሙ ኣንቢሩሎም። ኣዮዘ ዴረዝ ምስ ኒውካስል ዩናይትድ ኮይኑ ኣብ ዓመት ስፖርት 2018-19 ዘካየዶ ጸወታታት ፕሪምየር ሊግ ዓዲ እንግሊዝ 12 ሸቶታት ብስሙ ኣቕፂሩ እዮም። ኣብ ስታድዮም ኪንግ ፓወር ድማ ነዚ ክብሩ ክደግሞ ደገፍትታ ብወኻሩ ዝብል ቅጽል ስም እትፍለጥ ጋንታ ተስፋታት ይሕዲሮም ይርከቡ። ኣዮዜ ናብታ ዝተወልደላ ዓዲ ከይዱ ክጻወት ምንዮቱ እኳ እንተነበረ ይኹን እምበር እቲ ብኣካየቲ ክለብ ሌስተር ሲቲ ካብ ነዊሕ ኣትሒዙ ክጥመት ዝጸንሐ ተጻዋታይ ሓሳብ ልቡ ክሰምረሉ ኣይከኣረን። ድሕሪ ትዕውት ምንባሩ ዝግለጽ ናይ ምስግጋሩ መስርሕ ድማ ብጣዕሚ ሕጉሴ ናብ ማሕበር ኩዕሶ እግሪ ሌስተር ሲቲ ምጽምባረይ ምስ ዛጋንታ ብምዃን ናይ ፈለማ ጸወታይ ንምክያድ ድማ ተሃንጤ ኣለኹ ክብል ገሊጹ እዩ። ዝኸበርኩም ተኸታተልቲ ዩቲዩብ ቻናል ሲነማሰመረ ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን